ዮሐንስ ምዕራፍ 16 እዚ ዝነገርኩኹም ካብ እምነትኹም ከይትናወፁ ኢለየ ካብ ቤተ ጸሎቶም ከውፅኡኹም እዮም። እኳ ደኣ እቲ ዝቐትለኩም ንእግዚኣብሔር ኣገልግሎት ከም ዝፈጸመ ዝመስሎ ግዜ ክመጽእ እዩ። እዚ ዅሉ ዝገብሩ ነቦይ ኮነ ንዓይ ስለ ዘይፈልጡ እዩ። እዚ ነገራት እዚ ዝነገርኩኹም ግዜኡ ምስ በጽሐ ኣነ ከም ዝነገርኩኹም ምእንቲ ክትዝክርዎ ኢለየ። ካብ መጀመርታ እዙይ ዘይነገርኩኹም ምሳኻትኩም ስለ ዝነበርኩ እየ። ሕዚ ግና ናብቲ ዝለኣኸኒ ናብ ኣብ እኸይድ ኣለኹ። ካባኻትኩም ሓደ እኳ ናበይ ኢኻ እትኸይድ ኢሉ ዝጥይቐኒ የለን። እዙይ ስለ ዝነገርኩኹም ግና ኣብ ልብኹም ሓዘን መልአ። እንተኾነ ሓቂ ኽነግረኩም፣ ኣነ ናብ ኣብ እንተ ኸድኩ ይሕሸኩም። ኣነ እንተ ዘይኸይደ እቲ መጸናንዒ ናባኻትኩም ኣይመጽን እዩ እሞ ኣነ እንተ ኸይደ ግና ንዕኡ ክሰደልኩም እየ። ንሱ ምስ መጸ ኸዓ ንዓለም ብዛዕባ ኀጢአትን ብዛዕባ ጽድቅን ብዛዕባ ፍርድን ክወቅስ እዩ። ብዛዕባ ኀጢአት ብኣይ ስለ ዘይኣመኑ እዩ። ብዛዕባ ጽድቂ ድማ ናብ ኣብ እኸይድ ኣለኹ እሞ ደጊም ስለ ዘይትርእኑ እዩ። ብዛዕባ ፍርዲ ኸዓ ገዛ እዚ ዓለም እዙ ስለ ዝተፈረዶ እዩ። ገና ብዙሕ ነገር ዝነግረኩም ኣለኒ። እንተኾነ ሕዚ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና ናብ ዅሉ ሓቂ ክመርሐኩም እዩ። ንሱ ነቲ ዝሰምዖ ዅሉ እዩ ዝዛረብ እምበር ካብ ርእሶ ይዛረብን እዩ። ነቲ ኺመጽእ ዘለዎ ነገራት እውን ከፍልጠኩም እዩ። ንሱ ኻባይ ወሲዱ ስለ ዝገልጸልኩም ንዓይ ከኽብረኒ እዩ። እቲ ናይ ኣብ ዝኾነ ዅሉ ናተ እዩ። ስለዙይ እየ ካባይ ወሲዱ ክገልጸልኩም እዩ ዝበልኩኹም። ድኅሪ ቕሩብ ጊዜ ይትርእዩንን ኢኹም፣ መሊስኹም ድማ ድኅሪ ቕሩብ ጊዜ ክትርእዩኒ ኢኹም። ሽዑ ገሊኦም ካብ ደቀ መዛሙርቱ ንስ ንሳቶም እዚ ናብ ኣብ ክኸይድ እየ እሞ ንቕሩብ ጊዜ ትርእዩኒን ኢኹም፣ መሊስኩም ንቕሩብ ጊዜ ክትርእዩኒ ኢኹም ዝብለና ዘሎስ እንታይ እዩ ተባሃሃሉ? ስለዙይ ንሳቶም እዚ ንቕሩብ ጊዜ ዝብሎ ዘሎስ እንታይ እዩ? እዚ ዝዛረቦ ዘሎ ኣይተረድአናን ተባሃሃሉ። ኢየሱስ ከዓ ኽጥይቕዎ ኸም ዝደለዩ ፈሊጡ ከምዙይ በሎም፣ ንቕሩብ ጊዜ ትርእዩኒን ኢኹም፣ መሊስኩም ንቕሩብ ጊዜ ክትርእዩኒ ኢኹም ስለ ዝበልኩኹም ዶ ንስ ንሳትኩም ትጠያየቑ ኣለኹም በሎም። እማን እማን እብለኩም ኣለኹ ንስኻትኩም ክትበኺዩን ክትሓዝኑን ኢኹም፣ ዓለም ግና ደስ ክብሎ እዩ። ንስኻትኩም ክትሓዝኑ ኢኹም፣ ግና እቲ ሓዘንኩም ናብ ሓጐስ ክልወጥ እዩ። ሰበይቲ ኽትወልድ እንተላ ሕማም ሕርሲ ስለ ዝበዝሓ ትጭነቕ። ቈልዓ ምስ ወለደት ግና ሰብ ኣብ ዓለም ስለ ዝተወለደ ተሓጒሳ ነቲ ጭንቃ እውን ኣይትዝክሮን እያ። ከምኡ እውን ንስኻትኩም ሕዚ ሓዚንኩም ኣለኹም፣ ግና መሊሰ ስለ ዝርአኩም ልብኹም ክሕጐስ እዩ። ንሓጐስኩም ድማ ካባኻትኩም ዝወስዶ የለን። በታ እዋን እቲኣ ንኣይ ሓንቲ እኳ ኣይትጥይቑንን ኢኹም። እማን እማን እብለኩም ኣለኹ ንኣብ ብስመይ ዝለመንኩምዎ ዅሉ ክህበኩም እዩ። ክሳዕ ሕዚ ሓንቲ እኳ ብስመይ ኣይለመንኩምዎን። ሓጐስኩም ምሉእ ምእንቲ ክኸውን ለምኑ፣ ክትረኽቡ ድማ ኢኹም። እዚ ዅሉ ብምሰላ እየ ዝተዛረብኹኹም። ካብ ብሕዚ ግና ብምሰላ ዘይነግረኩም ሰዓት ትመጽእ ኣላ። ብዛዕባ ኣብ ብግልጺ ክነግረኩም እምበር በታ መዓልቲ እቲኣ ብስመይ ክትልምኑ ኢኹም። ኣነ ንኣብ ምእንታኻትኩም ክልምኖ እየ ኣይብለኩምን። ንስኻትኩም ኣነ ካብ እግዚኣብሔር ከም ዝመጻእኹ ስለ ዝኣመንኩምን ስለ ዘፍቀርኩምንን ኣብ ባዕሉ የፍቅረኩም እዩ እሞ። ካብ ኣብ ወፂአ ናብ ዓለም መጻእኹ፣ መሊሰ እውን ንዓለም ሓዲገ ናብ ኣብ እኸይድ ኣለኹ። እቶም ደቀ መዛሙርቱ ኸዓ እንሆ ሕዚ ብምስላ ዘይኮነስ ብግሃድ ትዛረብ ኣለኻ፣ ንስኻ ዅሉ ኸም ትፈልጥ ሓደ እኳ ኽጥይቐካ ከም ዘየድልየካ ሕዚ ፈሊጥና፣ በዙይ ድማ ካብ እግዚአብሔር ከም ዝመጻእኻ ኣሚንና ኣለና በልዎ። ኢየሱስ ድማ ከምዙ ኢሉ መለሰሎም፣ ሕዚ ዶ ኣሚንኩም? እንሆ ዅለኹም ንናብ ገዛኹም እትብተኑላ ንበይነይ እውን እተሓድጉላ ሰዓት ትመጽእ ኣላ። ድሮኳ እኔሃ መጺኣ፣ ግና ኣብ ምሳይ ስለ ዝኾነ በይነይ ኣይኮንኩን። በኣይ ሰላም ምእንቲ ኽትረኽቡ እዙይ ነገርኩኹም። ኣብ ዓለም እንተለኹም መከራ ኣለኩም። እንተኾነ ኣይዞኹም፣ ኣነ ንዓለም ስዒረዮ እየ።